سلام تواتن كبرواتن تخاتلتين كوانا بشانال زبر حمد أخم نز شانالنا حدشن تخمكم لايك سبسكرايب بمقار جمرو لمون كم تلمود حدشن تكسات نزاباتنا وهم كنبلنا مساناتن مجمري منبنا كخورنا دما أدرادرتي أكلات لومي علت آتيوم لو مغلي بحلو تخاتينا الملس አደራደርቲ አካላትን መቀላቸውም ወላዕለዋ አደራዳሪው ዓሊ ሰላም ፕሪቶሪያ ነበር ፕሬዝዳንት ናይጄሪያ ኦሉሴጉን ኦባሳንጆ መስና እንግሊዝን አውስትራሊያ ወከልቲ ዝሓዘ ላዕለዋይ ጉጅለ ልኡኻት በመዃን ናብ ትግራይ መቐለ ከም ዝኣተው ተገሊጹ። ሰላም ንትግራይ። እቲ ኻሊእ ድማ ጀነራል ጻድቃን ናብ ዩኤስኤ ከም ዝኣተ እዩ ዝሕበር ዘሎ። እስኪ ተኻተትና ንመለስ ክቡራት ይሕዋት። ይሄ ሰውዬ ጀነራል ጻድቃን ይባላል። ታላቁን የኢትዮጵያ ጦርነት እየመራ ነው። General Sarkan, ታላቁን የኢትዮጵያን እልቂት የመራ ጀነራል 1 million people died. He led the Tigray war. 1 million people died. The military man of Ethiopia, he led, and 1 million people died in Ethiopia just last year. Now he's enjoying the US. He's General Sarkan of the Tigrayan revolution. He's a leader. Now in Ethiopia, because of him, he led the greatest and the ugliest war last year. Just did 1 million people. 1 million people. General ጉዕሽ ገብረ ናብ ሓራ መሬት ተጸምቢሩ ኣሎ። ሓራ መሬት ድማ ዓድታት ምቁጻር ጀሚሮም ይባሃሉ። እስኪ ተኻትና ሰራዊት ሓራ መሬት ተዳልየለኹ ግዳጀይ ክጅምር ዝብለ ሓበሬታ ዘርጊሐለው። እዚ ትሪእዎ ዘለኹም ምስሊ ካብ ትማሊ ጀሚሩ መዝሒ እንዳተለጠፈ ሪኢኹም ኢኹም። እዚ ድማኒ ካብ ሸኸት ጀሚርና ክሳብ ወሰን ዓፋር ከምኡውን ጸለምቲ ሙሉእ ተቆጻጺርና ኣለና። ዛጊድ ክንዓቲና ዝብል ሓበሬታ እዩ ዘርጊሑ ዘሎ። ወፂኸም እውን ግንባር 5 ከምኡውን ኮማንዶ بركز زبلو سراويتن أمريقنان حزي أمونو قمنا عامينا زلنا زاقيد حزي كن آتي إنانا حزب تقرأي من دابلو زي زرق حوزلو مزقود داي زي مرحة هايمانتا عبي تعدي كمون وغراتي كميخم ريخمو مخنياتو كل التحوات الدم كفاسسوك التفكا مفتحي نابسلاو من قدي بوليتيكاو مفتحي جير كازي فتاح سانيخا أبزخوني خون مستبتها تناسيخا زي موات الذي يزقد دايزي إيدكم أتيهم بسلام من قد قدمنا يكون كنت صرحو يقبع مخنياتو أفتي زول أكال تقراواي وزي زول أكال تقراواي كل سمع كاون بتقراواي قليلي مفتحيو سلازي زخوني هون كي تفتر زي إجامكم كنت وصل لكم نحنات تساينا سنتون سلتين ناينا عواتات كمي كم زمزقب فليت ناينا جيزيو هو لاون كمي كم زحلف تردين نايو تأيو تغيرو نوزين مدمساس وفر سلام بقالس بزبل قبوز نبره صلاي تدمسسو بوزي بغندر دما كسال ورتا زولو حرا كنوص خيلنا ازي كن عابي مكتخات ينيرو اوزي صلاي كطف نغنغو زلو وان دما او سراويتنا دما حدش ነገር ተፈጠሩ صلاي كاب تقرأي وين صريقنا كاولو وين صريقنا كاو غندر وين صريقنا ناو استراتيجي عاوت او نشغاغر اللوان عاو تقدا لاينا دما من تبطاو تفطير واي كاودنا عقبي اخلنا عينك سلازي مسلام نغزخا مملاس زمساسلو ነገራት ተፈጠሩ እዚ ሰራዊት እዚ حاده مللو يزخونه لعل دسبيلدي حقتات مخبر يديرو ل10 عامت زاكل صتاوركو انكو خيغبر اخبيرو زخدي بتعم تفطرو تقطاطيرو ول زخده سراوتي توم كالوتكم زلو هينو سلازي نقالش زعوتو ممرحتات نسرارحاتن دمبتاتن زخبر سراوتي نير سراوتنا هزواويان حدنا تقراي نخل هزو معرض الإسلا زخانة تقبلنت أو كله عاب تقرايون كاب تقراي وطعون لعل تقبل نس عاتريفو زحلفة سراوتي
ኣብ ቃልሲ ህዝቢ ትግራይ ብዝፈጠሮም ዓቕምታት ድማ ናይ ወታደራዊ ሳይንስን ጥበብን ናይ ወታደራዊ ዶክትሪን ዓቕምታት ናይ ኢትዮጵያ ሰራዊት መምርሒ ኮይኖም ኢትዮጵያ ሰዓራይ ኣብ ውሽጢ ዓድን ኣብ ወፃእን ተኸባራይ ዝኾነ ሰራዊት ክትሃንጽ ዘኽኣለ እዩ ሎሚ እዚ ብምቕራዩ እቶም ሰዓራይ ተገይሮም ዝተሃነፁ ሰራዊታት ተሰዓርቲ ካብ ዓለም ኣቀፍ ወፍሪ ሰላም ማስከበር ተባረርቲ ኮይኖም ኣለዉ እዙይ እንትገድፉ እንተለዉ ማለት እዩ ስለዚ ኣብዚ ቃልሲ እዚ ብዝፈጠሮም ዓቕምታት ንሃገር እውን ዝተረፈ ሰራዊት እዩ እዚ ኣብ ዘሎ ኩነታት እውን ፀገማት የጋጥሙና ኣለዉ እምበር ኩሉ ግዜው ዘለውዎ ክቕመጡ ማለት ኣይኮነን እዚኣቶም እውን ከም ንሰግሮም ካብቲ ሕሉፍ ኩነታትና ክንመሃር ንኽእል ኢና 1978 ክሳብ 1980 ድሕሪ ናይ 10 ዓመት ገምጋም ምንጻር ናይ ቃልሲ ኣንፈትን ናብ ሓድሽ ምዕራፍ ኢና ተሰጋጊርና ወታደራዊ ዶክትሪን ተነፂሩ ኣሎ ሰራዊትና ብኡም ስልጣን ጀሚሩ ኣሎ ናይ ሰራዊትና ቁፅሪ ተወሰኽና ዓበይት ዓወታት ዘመዝገውናሉ እዩ ነይሩ ትብቕዓት ክእለት ብምውሳኽ ማለት እዩ ቅርጸ ወዳድባና ድማ ካብ በርጌዳት ናብ ክንፊ ኣወዳድባ እዩ ዓብዩ ስለዚ ሰራዊት ትግራይ ሰራዊት ህዝባዊ ወያነ ሓርነት ትግራይ ዓብይ ስራሕ ዝሰርሕ ተልእኹ ዝፍጽም ሰራዊት እዩ ነይሩ ምድላውን ምትግባርን ስትራቴጂካዊ መጥቃዕቲ ካብ 81 ክሳብ 1983 እዩ ኣብዚ እዋን እዚ ኣብ 80 ዓመተ ምህረት ብዘይካ መቐለን ሕሞራን ኣላማጣን ትግራይ ሙሉእ ሙሉእ ሓራ ወፅያ ነይራ ብሓይሊ ሰራዊት ትግራይ ይኹን እምበር ፀላኢ እንደገና ዘሎን ዘየለን ሓይሉ ኣኻኺቡ እተን ዓበይቲ ከተማታት ናይ ትግራይ ተቆፃፂርዎን እዩ እዚ እንትገብር ከም ንሓውዝየን ዝበሉ ደብደባት ብሓደ ፀሓይ 2000 ግዛዕን እናቐተለውን እዩ ተቆፃፂርዎን ከይዱ ድማ 604 ኮር ዝበሃል ኣብ ሽረ ካብ 40 ክሳብ 50,000 ዝቁፀር ሰራዊት ምስ መከናይዝድ ዓቕሙ ዝዓረደሉ እዩ ነይሩ እዚ ጥራሕ እውን ኣይኮነን ካብ ኤርትራ ብዙይ ስለ ዘይከኣል ካብ ኤርትራ ብራማ ገይሩ ዓድዋ ሒዙ ሽረ ሒዙ ማነው ኣኽሱም ሒዙ ናብ ሽረ ሳፕላይ ዝገብረሉ እዩ ነይሩ ስለዚ ፀላእ እዚ ትገብር ተሎ